ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 2 መጋቢት ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ትማሊ ኣብ መወሸቢ ማእከላት ብዝተገብረ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ሰንዓፈ ኣበርክቶ ህዝቢ ኣብ መደባት ልምዓት ተሞጒሱ። ወነንቲ ጀራዲን ገለብ ንዝበለጸ ውጽኢታዊ ስራሕ ብማሕበር ክጥርነፉ ምዃኖም ሓቢሮም። ኣብ ናይጄርያ ኣብ ልዕሊ መደበር ሕቡራት ሃገራት ሽበራዊ መጥቃዕቲ ከም እተኻየደ ተቓሊሑ። ኣብ ልዕሊ ናይ ጽዕነት መርከቡ ዝተፈጸመ ነትጒ ብኢራን ዝተሃንደሰ ምንባሩ መንግስቲ እስራኤል ሓቢሩ። ደቡብ ኮርያ ምስ ጃፓን ብኣሉታ ተጸልዩ ንዘሎ ዝምድና ንምምሕያሽ ቅሩብነት ከም ዘለዋ ሓቢራ። ሓበሬታ ካብ ሚኒስትሪ ጥዕና። ትማሊ 1 መጋቢት ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 11 ኣብ ዞባ ጋሽ ባርካ፣ ማለት ሽዱሽተ ኣብ ኣዲባራ፣ ኣርባዕተ ኣብ ዓሊ ግድር፣ ሓደ ድማ ኣብ ኦም ሓጀር ተዋሺቦም ዝጸንሑ እዮም። እቶም ዝተረፉ ኣርባዕተ ካብ መወሸቢ ማእከል ኪሎማ ዞባ ደቡባዊ ቀይሕ ባሕሪ፣ ሰለስተ ካብ መወሸቢ ማእከላት ኣስመራ ዞባ ማእከል፣ ሓንቲ ድማ ካብ መወሸቢ ማእከል ዓዲ ቀይሕ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2866 በጺሑ ኣሎ። 2261 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 598 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 መጋቢት 2021። ኣብ ንኡስ ዞባ ሰንዓፈ ኣበርክቶ ህዝቢ ኣብ መደባት ልምዓት ተሞጒሱ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ኣብ ንኡስ ዞባ ሰንዓፈ ብተሳትፎ ኮም ዝተሰላሰሉ ልምዓታዊ መደባት ኣድማዕቲ ምንባሮም ብ25 ለካቲት ኣብ ዝተኻየደ ኣመሓደርቲ ምምሕዳራት ከባብን ሓለፍቲ ኣብያተ ጽሕፈት ሚኒስትሪታትን ዝተሳተፍዎ ገምጋም ተገሊጹ። ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ ኣብ ዘቕረቦ ጸብጻብ፣ ተሳትፎ ህዝቢ ኣብ ምጽጋን ጽርግያታትን ምዕቃብ ማይን ሓመድን ዝነኣድ ምንባሩ ብምጥቃስ፣ ልዕሊ 200,000 ፈልስታት ኣግራብ ከም ተተኽለ፣ ከምኡ'ውን ኣስታት 45,000 ጨቓዊት ንሓረስቶት ከም ተዓደለ ብምሕባር፣ ወራር ኣንበጣ ብውህደት ህዝብን ሰራዊትን ኣብ ሓጺር ግዜ ንምቁጽጻሩ ከም ተኻእለ ኣብሪሁ። ሽግር ዝስተ ማይ ከተማ ሰንዓፈ ንምፍታሕ፣ ክልተ ዒላታት ብምጽጋን፣ ዓንድታት ሓይሊ ኤሌክትሪክ ብምትካል፣ ሻምብቆታት ብምዝርጋሕን ዝተጀመረ ዕማም ጽቡቕ ከም ዝሰጎመ፣ ንከተማ ሰንዓፈ ኣብ ክልተ መቒሉ ኣብ ዝሓልፍ መትረብ ድማ መካይን ኣጋር ዝሰጋገሩሉ ሽዱሽተ ቢንቶታት ንምህናጽ ከም እተጀመረ ኣረዲኡ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ብወገኑ፣ ኣብዚ ዓመት እዚ ኣብ ሕርሻዊ ንጥፈታት ብሓፈሻ ተጠቃምነት ምሩጽ ኣዝርእቲ ከምኡ'ውን ምርባሕ ጥሪት ንህብን ደርሁን ብዝለዓለ ክስራሕ ምዃኑ ብምጥቃስ፣ ንኣድማዕነት ትግባረ ዝተወጠኑ መደባት ተሳትፎ ህዝቢ ክዓዝዝ ኣዘኻኺሩ። ብዘይካዚ፣ ዕደላ ጨቓዊትን ዘመናዊ ቆፎ ንህብን፣ ክታበት ጥሪት፣ ምስፋሕ ተጠቃምነት መጎጎ ኣድሓነት፣ ምህናጽ መጸበዪ ነብሰ ጾራትን ሓራሳትን ኣብ መደበር ጥዕና ጎሎን ምጽጋን ዲጋ ናዕለን ኣብዚ ዓመት እዚ ብቐዳምነት ካብ ዝስርሓሎም መደባት ምዃኖም ገሊጹ። ኣብ መወዳእታ፣ ተሳተፍቲ ሕጽረት ዝስተ ማይ ዘለወን ዓድታት ቆላሕታ ክግበረለን፣ ምስ ዝውስኽ ዘሎ ቁጽሪ ህዝቢ ዝዳረግ ትካላት ጥዕና ክዋደድ፣ ወራር ኣንበጣ ንምክልኻል ተወሰኽቲ መድሃኒት ዝነጽጋ ማሽናት ክቕረባ፣ ድበት መሊአን ዘለዋ ዲጋታት ድማ ክጽረጋ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ገለብ ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ብመልክዕ ማሕበር ስለ ዘይተጠርነፉ ንጥፈታቶም ከም ዝድለ ክስጉም ከም ዘይከኣለ ብምግላጽ፣ ንዝበለጸ ውጽኢታዊ ስራሕ ብመልክዕ ማሕበር ክጥርነፉ ምዃኖም ሓቢሮም። ኣቐዲሙ ማሕበር ከም ዝነበሮም፣ እንተኾነ ግን ንውሑድ ዓመታት ኣድማዒ ንጥፈታት ድሕሪ ምስልሳል ብዝተፈላለየ ምኽንያታት ስለ ዝደስከለ፣ እቶቶም ከምቲ ትጽቢት ዝተገብረሉ ከም ዘይኮነ ዝጠቐሱ እቶም ኣልማዕቲ፣ ምብርባሩን ምሕያሉን ኣገዳሲ ምዃኑ ገሊጾም። ኣመሓዳሪ ሓውሲ ከተማ ገለብ ኣቶ ማሕሙድ እድሪስ ኖር ብወገኑ፣ እቲ ከባቢ ንልምዓት ጀራዲን ምቹእ ስለ ዝኾነ፣ ኣብዚ እዋን እዚ ዝተፈላለየ ስፍሓት ዘለዎ ብመስኖ ዝለምዕ 128 ጀራዲን ከም ዘሎ ብምጥቃስ፣ ወነንቲ ኣብ ማሕበር ምስ ዝጥርነፉ ተመክሮ ክለዋወጡ፣ ደገፍ መድሃኒትን ምሩጽ ኣዝርእትን ክረኽቡ፣ ከምኡውን ዝሓሸ ምህርቲ ክሓፍሱን እቶቶም ብጥርኑፍ ናብ ዕዳጋ ከብጽሑን ከም ዝኽእሉ ኣብሪሆም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሓልሓል ከባቢታት መለብሶ፣ ማይ ኣዋልድ፣ ሓልሓልን ረህይን ኣብ ልዕሊ 54 ሄክታር ዝለምዕ ዘሎ ጀራዲን ኣብ ጽቡቕ ደረጃ ከም ዝርከብ ተሓቢሩ። እዚ ብ115 ሓረስቶት ዝውነንን ዝተፈላለየ ዓይነታት ኣሕምልትን ፍረታትን ዝለምዖ ዘሎን ጀራዲን ብትግሃቶምን ምክትታል ሞያውያንን ዕቤት የርኢ ከም ዘሎ ዝገለጹ ኣልማዕቲ፣ ሕጽረት መድሃኒትን ምሩጽ ዘርእን ፍታሕ ክናደየሉ ኣዘኻኺሮም። ኣብ ንኡስ ዞባ ከረን ዓቕሚ ኣባላት ፈደረሽናት፣ ፈጸምቲ ኣካላትን ቤት ጽሕፈት ባህልን ስፖርትን ኣብ ምሕደራ ስፖርት ክብ ንምባል ስልጠና ተወዲቡ። እቲ ካብ 15 ክሳብ 19 ለካቲት ዝተኻየደን 67 ኣባላት ዝተሳተፍዎን ስልጠና፣ ኣብ ምሕደራ ስፖርት ዝጸንሐ ዓቕሚ ዘበርኽ ኮይኑ፣ ኣብ መሪሕነት፣ ምሕደራ ጸጋታት፣ ወለንታውነት፣ ውጥን፣ ኣፈታትሓ ሽግራትን ምሕደራ ባጀትን ዘተኮረ እዩ። ሓላፊ ባህልን ስፖርትን ኣብ ንኡስ ዞባ ከረን ኣቶ ሃይለ ኣብርሃ ኣብ ዘስምዖ ቃል፣ እቲ ስልጠና ዘጋጥሙ ሽግራት ብምፍታሕ ኣብ ምምዕባል ንጥፈታት ስፖርት ሓጋዚ ምዃኑ ገሊጹ። ተሳተፍቲ ብግዲኦም ንኣገዳስነት ናይቲ ስልጠና ብምጥቃስ፣ ኣብ መጻኢ ከከም ደረጃ ተሳተፍቱ ክሰፍሕ ተላብዮም። እቲ ስልጠና ምምሕዳር ስፖርት ንምምዕባልን ንምድልዳልን ኣብ ዝካየድ ጻዕሪ ሓጋዚ ምዃኑ ዝሓበረት ግዝያዊት ኣመሓዳሪት ከተማ ከረን ወይዘሮ ለተ ንጉስ ኣብርሃ፣ ኣብ ባይታ ብግቡእ ክትርጎም ኣዘኻኺራ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ዝቐርብ ሃገራዊ ዜናታት እዩ። ምክትታል ክትቅጽሉ ደጊመ ብኽብሪ እዕድም። ኣብ ናይጄርያ ትማሊ 1 መጋቢት ኣብ ልዕሊ መደበር ሕቡራት ሃገራት ሽበራዊ መጥቃዕቲ ከም እተኻየደ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ ናይጄርያ ዝተፈጸመ መጥቃዕቲ ቤት ጽሕፈት ትካል ሰብኣዊ ረድኤት ከም እተቓጸለን 25 ሰራሕተኛታት ናይቲ ትካል ከም እተጨውዩን እቲ ሓበሬታ ኣረዲኡ። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐስ ዕጡቕ ጉጅለ ቦኮ ሓራም ፈጺምዎ ክኸውን ከም ዝኽእል እዩ ግምታት ዘሎ። እቲ ፍጻሜ ኣብ ናይጄርያ ኣብ ልዕሊ ዝነጥፋ ትካላት ረድኤት ሕቡራት ሃገራት ሻቕሎት ፈጢሩ ከም ዘሎ ተገሊጹ። ቦኮ ሓራም ንልዕሊ 10 ዓመታት ኣብ ሰሜናዊ ምብራቕ ናይጄርያ ብዘካየዶ መጥቃዕትታት ልዕሊ 36,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ ቤት ንብረቶም ከም እተመዛበሉ ጸብጻባት ይሕብሩ። በቲ መጥቃዕትታት ጸጥታዊ ኩነታት ናይቲ ከባቢ ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ዝሓለፈ ሰሙን ኣብ ወሽመጥ ዖማን ኣብ ልዕሊ ናይ ጽዕነት መርከብ እስራኤል ዝተፈጸመ ነትጒ ብኢራን ዝተሃንደሰ ምንባሩ ቀዳማይ ሚኒስተር ቤንያሚን ነታንያሁ ብ1 መጋቢት ብወግዒ ሓቢሩ። ይኹን እምበር ቀዳማይ ሚኒስተር ነታንያሁ ሃገሩ ኣብ ልዕሊ ኢራን ክትወስዶ ብዛዕባ እትኽእል ናይ መልሰ ግብሪ ስጉምቲ ኣይጠቐሰን። ጸጥታ ወሽመጥ ዖማን ሕልፊ ካልኦት ሃገራት ከም ዘገድሳ ዝሓበረት ኢራን፣ ነቲ ብእስራኤል ዝተዋህበ መግለጺ ግና ብትሪ ነጺጋቶ ኣላ። እታ መርከብ ኣብ ስዑድያ ናብ ሲንጋፖር ኣብ እተምርሓሉ ዝነበረት እዋን እቲ ሓደጋ ከም ዘጋጠማ ይዝከር። ብሰንኪ እቲ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘይነበረ፣ ኣብ ልዕሊ እታ መርከብ ግና ንዋታዊ ዕንወት ከም ዝወረደ ኣብ እዋኑ ተሓቢሩ እዩ። እዚ ሓድሽ ምዕባለታት ኣብ መንጎ ኢራንን እስራኤልን ንዝጸንሐ ወጥሪ መሊሱ ከም ዘጋድዶ ተንተንቲ ይጠቕሱ። ኣብ 2019 ምስ ኢራን ኣብ ዘዳውብ ማያዊ ኣካላት ኣብ መራኽብ ዘጋጥም ሓደጋታት ነትጒ እናዛየደ ከም ዝመጸ ጸብጻባት እቲ ከባቢ የረድኡ። ደቡብ ኮርያ ምስ ጃፓን ብኣሉታ ተጸልዩ ንዘሎ ዲፕሎማስያውን ቁጠባውን ዝምድናኣ ናብ ንቡር ንምምላስ ቅሩብነት ከም ዘለዋ ፕረዚደንት ሙን ጃኢን ሓቢሩ። ፕረዚደንት ኢን ትማሊ 1 መጋቢት ኣብ ዝሃቦ መግለጺ፣ ዝምድና ክልቲኤን ሃገራት ኣብ ዝሓለፈ 5 ዓመታት ከምቲ ዝድለ ከም ዘይሰጎመ፣ ከም ሳዕቤኑ ድማ ንግዳዊ ሽርክነተን ብኣሉታ ከም እተጸልወ ኣረዲኡ። ደቡብ ኮርያ ነቲ ዝምድና ንምምሕያሽ ኣብ ቀረባ መጻኢ ዲፕሎማስያዊ ዝርርብ ክካየድ ከም እትደሊ ዝጠቐሰ ፕረዚደንት ጃኢን፣ ጃፓን ተመሳሳሊ ቅሩብነት ክህልዋ ጸዊዑ። ጃፓን ንጻውዒት ደቡብ ኮርያ ዛጊት ዝኾነ ምላሽ ከም ዘይሃበትሉ ተገሊጹ ኣሎ። ነቲ ዘይምቅዳው ንምህዳእ ኣቐዲሙ ዝተኻየደ ዲፕሎማስያዊ ርክባት ዛጊት ዝጥቀስ ውጽኢት ከም ዘይተረኽቦ እዮም ጸብጻባት ዝሕብሩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ኣብ ልዕሊ ክልተ ዓድታት ብዝፈጸምዎ መጥቃዕቲ ብውሕዱ 10 ሰባት ከም እተቐትሉ ማዕከናት ዜና ትማሊ 1 መጋቢት ኣቃሊሐን። እቲ መጥቃዕቲ ADF ብዝብል ኣሕጽሮት ዝጽዋዕ ዕጡቕ ተቓዋሚ ሓይሊ ኡጋንዳ ዝፈጸሞ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ጸጥታ ዲሞክራሲያዊት ሪፓብሊክ ኮንጎ ዝገልጹ ዘለዉ። ዝበዝሑ ካብቶም ግዳይ ዝኾኑ ሰላማውያን ሰባት ብስሕለት ከም እተጎይሑ እዩ ዝሕበር ዘሎ። ኣብ 1990ታት ኣብ ምዕራባዊ ኡጋንዳ ዝተመስረተ ዕጡቕ ተቓዋሚ ሓይሊ ADF፣ ካብ 1995 ንደሓር ኣብቲ ምስ ኡጋንዳ ዘዳውብ ምብራቓዊ ወሰናስን ዴሞክራሲያዊት ሪፓብሊክ ኮንጎ ዕርድታቱ ኣደልዲሉ ከም ዘሎ ይግለጽ። እቲ ዕጡቕ ጉጅለ ኣብ 2020 ጥራይ ኣብ ዞባታት ሰሜን ኪቩን ደቡብ ኪቩን ብዘካየዶ መጥቃዕትታት ብውሕዱ 800 ሰባት ከም እተቐትሉ እዮም ጸብጻባት ውድብ ሕቡራት ሃገራት ዘነጽሩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብውሕዱ 112 ዕጡቓት ሓይልታት ከም ዝንቀሳቐሱ ዝጠቕሱ ጸብጻባት፣ ሰራዊት መንግስቲ ኣብታ ሃገር ተዋፊሩ ብዘሎ ዓቃብ ሰላም ሰራዊት ተደጊፉ ኣብ 2019 ኣንጻሩ ዘበገሶ ወተሃደራዊ ወፍሪ ዓወታት ከም እተጎናጸፈ ይሕበር እኳ እንተኾነ፣ ዛጊት ግን ጸጥታን ውሕስነትን ክረጋገጽ ከም ዘይተኻእለ እዩ ዝግለጽ። ናይ መወዳእታ ዜና። ኣብ 2020 ብደረጃ ዓለም ግዳማዊ ቀጥታዊ ወፍሪ ምስ ናይ 2019 ክነጻጸር እንከሎ ብ42 ሚእታዊት ከም ዘንቆልቆለ ጸብጻባት ሕቡራት ሃገራት ኣረዲኡ። ቀንዲ ጠንቂ ናይዚ ምንቁልቋል ለበዳ ኮቪድ-19 ኣብ ቁጠባ ሃገራት ፈጢርዎ ዘሎ ጸቕጥን ነቲ ለበዳ ንምቁጽጻር በብሃገሩ ዝተወስደ ስጉምትታትን ዝፈጠሮ ዘይምትእምማን ምዃኑ እዩ ዝሕበር። ካብቲ ዝለዓለ ምንቁልቋል ዘመዝገበ ወፍሪ ቻይናውያን ኩባንያታትን ውልቀ ሰባትን ኣብ ኣውስትራልያ ምዃኑ እዩ ዝግለጽ። ኣብቲ ዓመት 780 ሚልዮን ዶላር ዝግመት ወፍሪ ቻይናውያን ኩባንያታትን ውልቀ ሰባትን ኣብ ኣውስትራልያ ከም እተኻየደ፣ እዚ ድማ ምስቲ ቅድሚኡ ዝነበረ ናይ ኣስታት 1.57 ቢልዮን ዶላር ክነጻጸር እንከሎ፣ ብ47 ሚእታዊት ከም ዝነከየ እዩ ዝሕበር ዘሎ። ብመሰረት ጸብጻባት ንግድን ወፍርን ኣውስትራልያ፣ ኣብ 2016 ልዕሊ 111 ቀጥታዊ ወፍሪ ቻይናውያን ኩባንያታትን ውልቀ ሰባትን ተገይሩ ነይሩ። እዚ ኩነታት እዚ ምስቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ዲፕሎማስያዊ ዘይምቅዳው ቀጥታዊ ምትእስሳር ከም ዘለዎ እዩ ዝግለጽ። ቻይና ዝዓበየት ንግዳዊት መሻርኽቲ ኣውስትራልያ ምዃና፣ ልዕሊ 40 ሚእታዊት ካብ ሰደድ ኣውስትራልያ ድማ ናብ ቻይና ከም ዘቕንዕ ዝጠቕሱ ጸብጻባት፣ እዚ ምንቁልቋል ወፍሪ ቻይናውያን ኣብ ኣውስትራልያ ብቐሊል ዘይግመት ቁጠባዊ ጽልዋ ከም ዘለዎ እዮም ዝገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።